بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. رب اشرح لي صدري ويسر لي أمري واحلل عقدة من لساني يفقهوا قولي. ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ከመይ ኣለኹም? ከመይ ትኾኑ? ናይ 10 ደቂቕ ትኸውን መልእኽቲ ኣላትኒ። ንእሽተይ ክዛረበኩም ደልየ ኣለኹ። ዝተፈላለየ በቲ መልእኽቲ ዝመጸኒ፣ ካብ ዝተፈላለየ ሰብ መልእኽቲ ዝመጸኒ፣ ሓደ ብዛዕባኡ፣ ካልኣይ ከዓ እታ ኣርእስቲ፣ ውፃእ እስኻ ኣየድልየካን፣ ኣብዛ ኣይትእቶ። ቻው፣ ሄዶ፣ ሄዶ ይብሉ ስዊድን፣ ሄዶ፣ ሄዶ። ቻው ይብሉ። ሄዶ ክብሉ ከለዉ ስዊድን ቻው ይብሉ ማለት እዩ። ድምፂ ፅቡቕ ዶ ኣሎ? ያ፣ ፅቡቕ ኣሎ። ኦኬ፣ ቴሌፎናት ኣይቅበልን እየ፣ ኣይትደውሉ ኢኹም። ምክንያቱ ግዜ የብለይ። 10 ደቂቕ ወይ፣ እወ፣ ርብዒ ሰዓት እያ ዘላትና፣ 10 ደቂቕ። ቀዳማይ ነገር ኩልኻትኩም መልእኽቲ ዝሰደድኩምለይ ብጣዕሚ ከመስግነኩም ይደሊ። ሕማቕን ፅቡቕን ዝመፀኒ መልእኽትታት ማለት እዩ። ብዙሕ መልእኽቲ መፂኒ ብውሽጢ፣ ብዙሕ፣ ብዙሕ፣ ብጣዕሚ ዝገርም መልእኽትታት። ካብ ደቂ ሰባት ይመፅእ ኢልካ ዘይትሓስቦ መልእኽትታት ይመፀካ እንድዩ። ግን ኣነ እንታይ እዩ ዘርእየኒ፣ ነዚ ከምኡ ክገብሩ ከለዉ፣ እቲ ሓቂ ስለ ዘሕመሞም፣ እቲ ሓቂ ኣብቲ ውሽጦም ኣትያ ብልዕ ስለ ዘበለቶም እዩ ከምኡ ገይሩ ዘዕገርግሮም ከም ዘሎ ይፈልጥ እየ። ስለዚ፣ ወዓለይኩም ሰላም ወረሕመቱላሂ ወበረካቱ። ስለዚ ሓቂ ዘረባ መሪር ስለ ዝኾነ፣ ማንም ሰብ ክድግፎ፣ ሓቂ ዝፈቱ ጥራይ እዩ ዝድግፎ እምበር፣ እዚ ለቕላቕ ኢልኩም፣ እዚ ዝጋላበጥ፣ እዚ ናቱ ፐርሰናሊቲ ሎሚ ከምዚ ጽባሕ ከምዚ ዝጋላበጥ፣ እዚኦም ሙናፊቂን ኣይሰማምዖምን እዮም፣ ኣይፈትዎን እዮም፣ ኣይክእሉን እዮም። ሙናፊቂን፣ ሙናፊቂን እዮም። ምክንያቱ ኣብቲ ሓደ ሕብረተሰብ ኮይኖም ንዓኻ ብገጽካ፣ ነቲ ብገጹ፣ ነቲ ብገጹ፣ እዚ ዲፕሎማሲ ኣይኮነን። እዚ ሓደ ሓሳዊ፣ ሓደ ሙናፊቅ ተኮይኑ ሙናፊቅ እዩ። ኣብ ቁርኣን ሙናፊቅን ሓደ ኢማነኛ ኣሎ፣ ሓደ ሙናፊቅ ኣሎ። በቃ በዚ እዩ ዝፍለጥ። ምክንያቱ ሙናፊቅ ኣማኒ እንዳበለ እውን ሙናፊቅ ክኸውን ይኽእል እዩ። ኣማኒ እንዳበለ ሙናፊቅ። ካብ ሙናፊቅ ከይትኸውን ተጠንቀቁ ኢና ንበሃል ንሕና። ሙናፊቅ ዘብሎ ምክንያታት ከዓኒ ኣሎ ብዙሕ ነገር፣ ይንእስ ይዕበ ማለት እዩ። ሙናፊቅ ኮይኑ ካብ ሃይማኖት ዘውፅኦ ከማነ ኣሎ እዩ። ግን ኣነ ዝዛረብ ዘለኹ ሕጂ ኣብቲ ሕብረተሰባትና ዝግበር ዘሎ ኣብቲ ነዊሕ እዋን ተጓዒዙ፣ ኣቲቱድ ዝበሃል ወይ ድማ ጠባያት ወይ ድማ ዝዝረብ ዘረባ ኣብ ሕብረተሰብ ዘብፅሕ ንክንደይ ደቂ ሰባት ኣብ ሕማቕ ሳይኮሎጂ ዘብፅሕ ነገር ኣነ ንሱ እየ ዝቃወም ዘለኹ። ምስ ማንም ህዝቢ ፅልኢ የብለይን፣ ምስ ማንም ሕብረተሰብ ፅልኢ የብለይን። ኣነ ምስ ኩሉ ተዋሂደ ተፋቂረ ብሰላም ዝነብር ሰብ እየ። ንዓይ ብውልቀ ሰብ ከዓ ማንም ብመንነተይ ብሃይማኖተይ ዝመፀኒ ከዓኒ ምስኡ ከዓኒ ስጋብ ዝባፃሓሉ ምብፃሕ ክህሉ እዩ። ኣብ ዝኾነ ቦታ ኣብ ስራሐይ ንኣብነት ከምኡ ተጋጢሙኒ ስጋብ ሓላፊተይ ይበፅሕ፣ ስጋብ ልዕሊ ሓላፊተይ ይበፅሕ፣ ሓቀይን መብተይን ከየኽበርኩ ፍጹም ከይደ ኣይፈልጥን። ምስ ዝነኣሰ ምስ ዝዓበየ። ሕጂ ገሊኹም፣ ናትኪ ደረጃ እኳ ኣይኮነን እዚኦም፣ ናትኪ ደረጃ ኣይኮነትን እዚኣ ከምዚኣ ገለ መለ ትብሉ ይርደአኒ። ብሓፈሽኡ ና ኩለኹም ከጠቓልለልኩም ክነግረኩም። ኣነ ዝፈልጥ እዞም ኩሎም ኣንብያታት ክመፁ እንከለዉ ደረጃኦም ኣብ እንዳ ረቢ እንታይ ከም ምዃኑ ትፈልጡ ኢኹም። ኩሎም ኣንብያታት ካብ ኢብራሂም፣ ካብ ሙሳ፣ ዒሳ፣ ኩሎም ኣንብያታት ናህና ማለት እዩ። ሙሳ ዓለይሂ ሰላም፣ ረሱል ሰለላሁ ዐለይሂ ወሰለም፣ እዚኦም ኩሎም ኣንብያታት፣ ንዕኦም ዘርክብ ደረጃ ሰብ ዶ ኣሎ እዩ? ግን ምስ ኩሉ እዮም ዝዛረቡ ነይሮም። ምስ ገባር ይዛረቡ፣ ምስ ድኻ ይዛረቡ፣ ምስ ዘባላሹ ይዛረቡ፣ ምስ መራሕትታት ይዛረቡ፣ ምስ ኩሉ ሰብ እዮም ዝዛረቡ ነይሮም። ሓደ ሰብ ለውጢ ከምፅእ ዝደሊ ደኣ ንኢ ናተይ ደረጃ ጥራይ ናይ ምስ ምሁራት ድየ ደኣ ክዛረብ? እንታይ ኣለኒ ምስ ምሁራት ዘዛረብ ደኣ? እንታይ ኣለኒ ምሁራት ደኣ ምሁራት እንድዮም ክኾኑ ዝግብኦም። ንዖም ዶ ኣበይ ኣለዉ እቶም ምሁራት ተዝንረኽቦም እውን ፅቡቕ ነይሩ። ንሳቶም ተዝህልዎ ደኣ ከምዚ ኢሉ ሕብረተሰባት ተበላሽዩ ይመስለኩም? ወፂኦም እቶም ተምሃሩ እቶም ንፈልጥ ኢና ዝብሉ ኣብቲ ሕብረተሰባት ዝግበር ጌጋታት ዘንፀባርቑ ተዝኾኑ ነይሮም ኣብዚ ከምዚ ውድቀት እዚ ኣይምበፃሕናን ነርና። ስለዚ ንምሁር ደኣ እንታይ ኢልካ ክትዛረበሉ ደኣ? ንዘይተምሃረ ክተፍልጥ፣ ንካብ መስመር ዝወፀ ንክትቅይር፣ ነዚ ክገብሩ እዮም መፂኦም ኣንብያታት። ቁርኣን መፂኡ ዘሎ፣ ካልኦት ሃይማኖታትን ብመፅሓፎም ብሃይማኖቶም መፂኡ ዘሎ፣ ኩላቶም ነዚ ከምህሩ እዮም እምበረይ ምስ ደረጃና ዝሓለና ኣይንዛረብን እንድሕር ዝብሉ ተኾይኖም ደኣኒ ነዚ ኩሉ ሰብ ደኣ ኣብ እምነት ክእትውዎ ክኢሎም? ነዚ ኩሉ ሰብ ደኣኒ ፈጣሪ ክፈርሕ ገይሮሞ ክኢሎም? ሓደ ሰብ እኮ ፈጣሪ ንክፈርሕ ኣብ ጌግኡ ዘሎ። ንሕና ድማ ኣብ እስልምና ያኒ ኣምሪ ብልማዕሩፍ ወናሂ ዓነል ሙንከር ዝበሃል ኣሎ። እዚ ናይ ባዕሉ ኣጀንዳ ዓቢ ዝሓዘ እስልምና ካብ ኩሉ ዝፈልዮ ሕማቕ ክግበር ከሎ እዚ ጌጋ እዩ ክትብል ኣለካ። ጽቡቕ ክግበር ከሎ ከዓ ንጽቡቕ ደግፍ። ወተዓወኑ ዓለል ቢሪ ወተቅዋ፣ ንጽቡቕ ነገር ተሓባበሩ፣ ንሕማቕ ነገር ግደፉ። ኣነ ንሕማቕ ነገር ኣይኮንኩን ዝዕድም ዘለኹ ከረዳእኩም። ኣነ ህዝበይ ኣብ ሕማቕ ነገር እዚ ኩሉ ዓመታት ስለ ዝጸንሐ፣ ኣብ ራሲስትነት ስለ ዝጸንሐ በቶም ጎረባብቲ ዓድና፣ በቶም ጎረባብትና፣ ነዞም ጎረባብቲ እዚኦም ዌክ ኣፕ ግበሩ ትብሎም። ትገብርዎ ዘለኹም ራሲስትነት ትኽክል ኣይኮነን። ተቆጠቡ፣ ግደፍዎ፣ ደቅኹም ኣይተምህሩ ከምኡ ኢልኩም ንብል ኣለና። ነቶም ናህና ድማ እንዳተሓቱኻ፣ እንዳጸረፉኻ፣ እንዳናእሱኻ ኣይትለጠፎም፣ ኣይትጸግዓዮም። እዚ ሳይኮሎጂ እዩ። እዚ እንዳቀተለካ ስቕ ኢልካ ተቐተለሉ ዝበሃል ነገር የለን። ኣነ ክቀትለኒ እንዳመፀ ስቕ ኢለ ንዓ ቀተለኒ ኣይብሎን እየ። እዚ ኖርማል ፈጣሪ ዝሃበና ክንከላኸለሉ ዝግባኣና እዩ። ስለዚ ኣብ ጦርነት ስለ ዘለና ጸላኢናን ፈታዊናን ፈሊጥና ንኺድ። እቶም ዘሕምሞም ዘሎም ድማ ንምንታይ እዩ በሉኒ። ዘሕምሞም ዘሎ ትግራዋይ ዘለኣለም ደኒኑ ስለ ዝኸይድ፣ ጻረፉ ደኒኑ ይኸይድ፣ ገለ ይብሉ ደኒኑ ይኸይድ። ኣይተድንን ድሕሪ ሕጂ ርእስኻ። ኣነ ከዓ ባህሊ ኣነ ኣድኒነ ይፈልጥን እዩ። ከምኡ ኢሎም ክዛረቡ ከለዉ ኣድኒነ ይፈልጥን እዩ። ኣክሰፕት ገይረ ይፈልጥን እዩ። ስለዚ ንስኻትኩም ድማ ኣክሰፕት ገይርኩሞ ኣይትኺዱ ድሕሪ ሕጂ። ስለዚ እዚ መብትና ኣይኮነን ድዩ ብዛዕባ እዚ ክንዛረብ? እንታይ ንዓኻትኩም ቅልውልውልው የብለኩም ኣሎ? ንስኻትኩም ደይኮንኩምን ትማሊ ሙሉእ ሕብረተሰብ ትፍርጅዎ ዝነበርኩም? ተጋሩ ኢልኩም እኮ ኢኹም ትዛረቡ ነርኩም ቅድሚ ሕጂ። ኣነ ዝሰደድኩምለይ ሕጂ ቪድዮታት ናይ ቀደም ዝነበረ ናይ ድኽነት ናይ ትግራይ ኣይሕፍረንን እዩ። ኣነ ክነግረኩም ኣይሕፍረንን እዩ። ህዝቢ እዮም እቶም ዝትስእሉለይ ትሰዱለይ ዘለኹም ናይ ቀደም ናይ ጥሜት ናይ ብ70ታት ዝነበረ ናይ ቅድሚኡ ዝነበረ ህዝቢ እዮም። ብጣዕሚ ዝኾርዓሎም ህዝቢ እዮም። መሳኪን ብዙሕ ተበደሉ፣ ብዙሕ ተጎድኡ ህዝቢ። ኣነ ብኦም የሕርረኒ እምበር ኣይሕፍረንን እዩ ክነግረኩም። ንምንታይ? ካብ ጥንቲ ጀሚሮም ጸላእቲ ነዚ ህዝቢ እዚ ብንግህኡ ተሲኦም ዝጨፍጨፍዎ እዮም እምበር ብብልሓት ብንፍዓት ካብ ማንም ንላዕሊ ዝኾኑ እምበር ኣይጎድሉን እዮም። ደሓን ጃህራ ይትረፈና እሞ ካብ ማንም ንላዕሊ ኣይንብልን ኢና፣ ግን ከም ሰቦም እዮም ድማ። ክፍጠሩ ከለዉ ከም ሰቦም፣ ክነብሩ ከለዉ ከም ሰቦም፣ ክሞቱ ከለዉ ከም ሰቦም። ድኽነት እዩ ጸላኢና እንዳበልና ንዓና ወለድናን መንግስትናን በዲሎምና እምበር ድኽነት ጸላኢ ኣይኮነን እዩ። ድኽነት ሰሪሕኻ ክትቅየር ትኽእል ኢኻ። ድንቁርና ተማሂርካ ክትቅየር ትኽእል ኢኻ። ጸላኢ ሓሳድ ግን ክትጥንቀቆ እዩ ዘለካ። ንዓና ጎረባብትና ሓሳዳት ጎረባብትና እዮም ንህዝቢ ትግራይ ኣብዚ ኣብፂሖሞ ስጋብ ሎሚ ክነግረኩም እምበር ትግራዋይ ብጣዕሚ ሰራሕተኛ እዩ። በዓል በለስ መፂኡ ዝሸጠልኩም ዝነበረ ትንዕቅዎ ዝነበርኩም ስራሕ ስለ ዝፈቱ እዩ። ሰሪሑ በለስ ሸይጡ ደቁ ይዕቢ ነይሩ። ስርቂ ስለ ዘይፈትዉ እዮም። ንስኻትኩም ግን ዘለኣለም ጸለመ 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 ትገብርዎ ዝነበርኩም ኣብዛ ናተይ እኳ ይርእየኩም ኣለኹ። ከምዚ ኢልክያ ተዛሪብኪ ኢልካ ኣነ ከምኡ ኢለ ዘይተዛረብኩ ባዕልኹም ግን ትጠዋውይዎ፣ እቲ መልሓስ ትቀያይርዎ፣ እቲ ቃላት ከም ድላይኩም ተቐምጥዎ፣ ቪድዮ ምስራሕ ምቅንባር ትኽእሉ ኢኹም፣ ኩሉ ነገር ምቕያር ትኽእሉ ኢኹም። ከምቲ ወያነ እዚ ጌራ ድራማ ዶ ከምዚ ወያነ ጌራ ከምዚ ጌራ እንዳተባሃለ እዚ ኩሉ 20 ዓመት ተሰርሐሉ። ነዚኦም ናህና ተጋሩ ዝብሎም ዘለዉ ከዓ ብሜድያ ገይሮም ሰሪሖም እዮም ንዓና ህዝብና ኣብሊዖሞ ኣቕቲሎሞ። ስለዚ ንሕና ከዓ ሕጂ ግዜና እዩ ክንዛረብ፣ ሓቂ ክነውፅእ። ሱቕ ኢልና ዓቢጥናዮ ዝነበርና ሓቅታት ክነውፅእ ኢና፣ ክንዛረብ ኢና። ዝተቐበለ ይቀበሎ ትግራዋይ ኮይኑ፣ ልጣፍ ትግራዋይ ክልጠፍ ዝደለየ ከዓ ይለጠፍ፣ ናቱ ምርጫ እዩ። ኣነ ኣይግድዶን እየ። ማንም ሰብ ኣነ ኣይግድድን እየ። ሓንጎሉ ሓሲቡ ዘድለዮ ይምረፅ። ጸለመ ንስኻትኩም ኣጸሊምኩም ግን ንዓይ ክተጸልሙኒ ኣይትኽእሉን ኢኹም። ምኽንያቱ ኣብቲ ሓቂ ዝዝረብ ዘሎ መሬት፣ ኣብቲ መሬት ዝኸውን ዘሎ ሓቂ ንሱ እዩ ንዓይ ዝድግፈኒ። ሓሶት ኣይተዛረብኩን ኣነ። ኣብ ክልተ ሰባት ሰለስተ ሰባት እዮም ከምኡ ዝብሉ። ንሓደ ሓደ ሰባት ከምኡ ኢልኩም ክትዛረቡ ከለኹም ሓሶት እዩ። ሓሶት እዩ፣ ሓቂ ኣይኮነን። ንፈላለጥ ኢና፣ ንፋለጥ ኢና፣ ኣጸቢቕናስ ንፋለጥ ኢና ኣብቲ ሕብረተሰባት። ሓደ መጨረሻ ምሳሌ ሓደ ሓውና ዝነገረኒ ክነግረኩም። ጓል 2 ዓመት፣ ዓመት 2 ዓመት ከማን ኣይመልአትን። ጓል 2 ዓመት ኣቦኣ ካብዘን ጎረባብትና ኣዲኣ ትግራወይቲ ዓጋመ ዝብል ቃል ክትሰምዕ ከላ ከምዚ ገይራ ኣፍንጫ እያ ትሕዝ። ጓል 2 ዓመት ኣብዚ ክፍለ ዘመን እዚ ኣብ ኤሮጳ ዘይኮነ ኣብ በዓል ካናዳ ኣሜሪካ ከምኡ ዘምህሩ እዮም ሰባት ዘለዉ ስጋብ ሕጂ። 2 ዓመት ዝዕድሚኣ ቆልዓ ምንም ዘይትፈልጥ ጽልኢ፣ ምንም ዘይትፈልጥ ክፍኣት። ኩሉ ክውለድ ከሎ እኮ ሓደ እዩ ዝውለድ። ንሕና ኢና ነምህሮም፣ ንሕና ኢና እኮ ንሰርሖም ኣብቲ ሕብረተሰብ። ኣዴታት እኮ እየን ዝሰርሕኦም። ስለዚ እዚ እንዳሃለወ ሲ፣ ንምንታይ እዩ መሪርኩም? ዓዲ ሃገር ክነግረኩም፣ እዚኣ ሓንቲ ኣፍሪቃዊት ኣብ ዓዲ እንግሊዝ ትቕመጥ እያ ጽሒፋቶ እዚ መጽሓፍ እዚ። ብእንግሊዝ እውን ኣሎ፣ የንብብዎ። ስዊድን እንታይ ይብል መስለኩም? Varför jag inte längre pratar med vita om ras ዝብል እዩ። ንምንታይ እየ ጠጠው ኣቢለዮ ምጻዓዱ? ረእይዎ፣ ኣብዚ ብጸሊም ኩሉ ገይራ፣ ኣብዚ ጻዕዳ እያ ጽሒፋቶ። Med vita ኢላ ኣብዚ ጻዕዳ እያ ገይራቶ። ረእይዎ። Med vita om ras። ንምንታይ እየ ምጻዓዱ ብዛዕባ ዘርኢ ምዝራብ ገዲፈዮ ዝብል መጽሓፍ ጽሒፋ። እቲ ዘጋጠማ፣ እቲ ኣብ ጸሊም ዘለዎም ኣረኣእያ ጸዓዱ ዘለዎም ባዕላቶም ኣንቢቦም ጸዓዱ ባዕላቶም ትኽክል ኢሎም ዝኣመኑላ እያ። እዚኣ ራእይዋ። ኣብ ኩሉ ሕብረተሰብ ኣሎ ራሲዝም። እዚ ብዛዕባ ራሲዝም ኣነ ጋና ይወዳእኹን፣ ጀሚረ ጥራይ ኣለኹ ይወዳእኹን፣ ወደይ ይምጺለይ ኣንብብየ ኢሉ። ብጣዕሚ ዝግደስ ብዛዕባ እዚ ጉዳያት እዚ ስለ ዝፈልጠኒ ገዚኡ ምጺኡ ኣንብብያ እዚኣ መጽሓፍ እዚኣ ትጠቕመኪ እያ ኢሉኒ ማለት እዩ። ብዛዕባ ራሲዝም፣ ዘርእነት፣ ዘርኢ ይጥፍኡ ኢሉ ህዝቢ ትግራይ ክትስእ ከሎ እዚ ኩሉ ስቕ ኢሉ ካብ ሓደ መዓልቲ ዝመጸ ኣይኮነን። ተሰሪሕሉ እዩ። ነዊሕ እዋን ተሰሪሕሉ እዩ። ስለዚ እቲ ትግራዋይ ድማ ሕጂ፣ ቅድሚ ሕጂ ብናይ ኢሳት፣ በዛ ናይ ጓል ትርእይዋ ዘለኹም ኣብ ወልድያ ኮይና፣ ኣብ ጸልማት ኮይና ሕጂ ላይቭ ትልእኽ ዘላ፣ ከም በዓል ንሳተን፣ ከም በዓል እዚአን ኣብ ስዊድን ተቐሚጠን ከኣ እዚ ኩሉ ዓመታት ዘርኦ ጽልኢ፣ ዘርኦ ራሲስትነት ናሃቱ ኢና ሕጂ ንሕና ንዓጽድ ዘለና። ህዝብና ዝቕተል ዘሎ ናሃቱ ስራሕ እዩ። ስለዚ ነዚ ስራሕ እዚ ተሰሪሑ ክነቃልዕ ክንጅምር ከለና ከኣ ተጋሩ ከኣ በቃ ኣብ ትኣትውዎ ጠፊእኩም። እንታይ ኮይንና ኢልኩም? እንታይ ኮይንና ኢልኩም? ንዓኹም ኣይተንከፈኩምን? ምናልባት ቤተሰብኩም ኣይተተንክፋን ይኾና። ምናልባት ኣሕዋትኩም ኣይተቐተሉን ይኾኑ። I don't know። ዝሕመኩም ተዝኸውን ናይ ህዝብኹም፣ ንዓይ ብውሽጢ እዚኦም ጎረባብቲ ናይ ህዝቢ ዘይገብርዎ ዘይብሎም፣ ብውሽጢ ኣነ ከምኡ ገይሮም ዝደሃል መሲልዎም እዩ። ብውሽጢ ናይ ሰገራ፣ ናይ ሽንቲ ቤት ሰገራ፣ ስእሊ ገይሮም፣ ንስኺ ከምዚ ዓይነት ኢኺ ኢሎም ጽሑፍ ጽሒፎም ዝሰዱ ጎረባብቲ እዮም ዘለውና። ስጋብ ከምዚ ጽልኢትን ንዕቐትን ዘለዎም እዮም። ኣነ ግን ንዓይ ከምኡ ኣይመልሰንን እዩ ንድሕሪት። ምኽንያቱ እንታይነትኩም ኢኹም ተውጽእዎ ዘለኹም። ኣነ ከምኡ ክትገብሩ ከለኹም ናይ ብሓቂ እቲ ዝብሎ ዘለኹስ ሓቂ ምዃኑ ኢኹም ተርእዩኒ ዘለኹም። ውሽጥኹም ስጋብ ክንደየናይ ከም ዝረስሐ እዩ ዘርኢ። እዚ ረስሓት እዚ ኸኣ ኣጽርይዎ ኢና ንብል ዘለና። ንሕና ጽሩያት ኢና ኔርና፣ ንዓኻትኩም ጽልኢ ኣይነበረናን፣ ክፍኣት ኣይነበረናን። ኣብ ጉሌና ኣእቲናኩም፣ ሓቒፍናኩም፣ ኣብ ህዝብና ኣእቲኩም፣ ኣብ ጉሊኡ ሓቒፉኩም። ለካ እንታይ ከም ዝሓቒፉ ከም ዝነበረ ከኣኒ ተቓሊዑ ማለት እዩ። ብኹሉ ሸነኻት፣ ብኹሉ ሸነኻት፣ በዚኦም ጎረባብቲ ይኹኑ፣ በቲኦም ጎረባብቲ ይኹኑ። ስለዚ ሜድያ ሮል ከም ዘለዎ እዩ። እዚ ኩሉ ብወያነ ትማሊ ኣነ ኢንተርቪው ዝገበረ ምሳይ ብዓረብኛ ርኢኹሞ ኢኹም። 1 ሚልዮን ተሞተ እንታይ ሽግር ኣለዎ ዝበለ ሰብኣይ እዩ። ዋና ቀንዲ ደጋፊ ናይ ኣብይ ኣሕመድ እዩ። ዋና ናይ ኣባይ ተኻታዒ። ኣባይ መን ምስ ሰርሐሉ? ኣባይ መለስ ምስ ሰርሐሉ? ተጋሩ ካብቲ ድኽነቶም ኣውፂኦም ገንዘብ ከማነይ ናይ ኣባይ ምስ ከፈሉሉ? ናይ ምንቲ ምንታይ ዳ እዮም ተጋሩ ዝቕተሉሉ ሕጂ? ናይ ምንቲ ምንታይ እዮም ተጋሩ ዝእሰሩሉ? ናይ ምንቲ ምንታይ እዮም ተጋሩ ሕጂ ንብረቶም ዝውረስ? ናይ ምንቲ ምንታይ? ናይ ምንቲ ምንታይ መፂኦም ጎረባብቲ ኣብ ኣዲስ ኣበባ ኮይኖም ሰለይቲ ኮይኖም ዝጥቅሙ ዘለዉ? ናይ ምንቲ ምንታይ? ፅልኢ ስለ ዝነበሮም ደይኮነን። ንስኻትኩም ደይኮንኩም ኣቦ ፅልእታት፣ ኣደ ፅልእታት። ንስኻትኩም ደይኮንኩምን ዘለኣለም ካብ ውሉድ ወለዶ ዘዋረስኩሞ ዘመሓላለፍኩሞ ፅልኢ። ንሕና ዲና? ልቢ ትግራይ ጠውይዋ ኢልኩም ፅርግያ ትሰርሑ ንስኻትኩም ደይኮንኩምን ኢኹም። ንሕና እኮ ስጋብ ሕጂ እኮ ብስነ ስርዓት ኢና ንዛረብ ዘለና። ብኣደብ እኮ ኢና ንዛረብ ዘለና። መልእኽትና እኮ ብእሕትራም ብክብረት ኢና ነብፅሓልኩም ዘለና እኮ። ከማኻትኩም እኮ ግዕዝና ኣይተፃረፍናን ስጋብ ሕጂ። ስጋብ መጨረሻ እውን ኣይንደልን ከምኡ ክንገብር። ስለዚ መብቲ ናይ ሰብ ክብሪ ስለ ዘይብልኩም ኢኹም። ንምንታይስ ተዛረበት ሓቂ? ንምንታይስ እቲ ሓቂ ውፅኣ? ንምንታይስ ህዝቢ ነቐሐ? ንምንታይስ ህዝቢ ትግራይ ደሙ ደም ከልቢ ከምቲ ትብልዎ ንስኻትኩም ኮይኑሲ፣ ኣሕዋት ኢና፣ ኣሕዋት ኢና ኢልካ ቀሽሽካ ከምዚ ከረሜላ ንዓ ቆልዓ በኺስ ንዓ ከረሜላ። ቦምቦሊኖ ንግዛኣሉ፣ ግዛኣሉ፣ ደሓን እንዶ ሱቕ ክብል እንድዩ፣ ክርስዖ እንድዩ። ቆልዓ ክርስዖ እዩ። ኣይርስዕን እዩ ቆልዓ ክነግረኩም። ዝዓቢ ቆልዓ ይጽላእካ ዝበሃል። ክንደይ ቆልዑት ዝዓበዩ ኣለዉ፣ ክንደይ ሕማቕ ዝሰምዑ ዝዓበዩ፣ ናይ ኣይደንቲቲ ክራይሲስ ሒዝዎም ዘሎ። ሕማቕ እንዳሰምዑ ኣይርሳዕን እዩ። ሞይትካ ኣይትርስዖን ኢኻ፣ ቆልዓኻ ዝሰማዕካዮ ዘረባ። ግን የጠንክረካ እዩ፣ የምህረካ እዩ። ክፉእ ይገብረካ ማለት ኣይኮነን። ንሕና እውን ንኽፍኣት ህዝብና ክኸፍእ እውን ኣይንደልዮን ኢና። ግን ህዝብና ክጎርሕ እንደልዮ ኢና። ህዝብና ክጥንቀቕ እንደልዮ ኢና። ድሕሪ ሕጂ ክዕሸው ኣይንደልዮን ኢና። ኣንትን ኣብ ዓዲ ዓረብ ዘለኽን ስፔሻሊ ተጋሩ መናእሰይ ድማ፣ ጽባሕ ንግሆ ጉድክን ከም ዘውጽኽን ፍለጣ ኢኽን። ምኽንያቱ ክንደይ ክንደይ ኣሚንክንኦም ንኽንወስደክን ኢና ኢሎምኽን ከማነይ ስእልኽን ትሰዳሎም፣ ክንደይ ነገር ትገብራሎም፣ ክንደይ ይህድዱኽን ከም ዘለዉ። እዛ ስእሊ እዚ ከውፅኣ እየ፣ እዛ ቪድዮ እዚኣ ከውፅኣ እየ፣ ከምዚኣ ከይተዘይጌርኪ እንዳተባሃልክን እዚኦም ፀይቃማት ጎረባብትና ከም ትገብራ ንፈልጥ ኢና። ንዓኣቶም ፈሪሕክን ኢኽን ትከላኸላ ከም ዘለኽን ንፈልጥ ኢና። ግን ኣይገድስክን፣ ወላ ከምኡ ገይሮም ኢልክን ንዕኡ ፈንጢሕክን ድሕሪ ሕጂ ኣይትስምዕኦም፣ ዝገብርዎ ነገር የለን። ስእሊ ውፅኦም፣ ቪድዮ ውፅኦም፣ ማንም ሰብ ኣብ ከምዚ ክወድቕ ክኽእል እዩ። ነተን ምሽጥርክን ትህብአን ዘለኽን ድማ ተን ጸላእትኽን ጽባሕ ንግሆ ወፂአን ብዛዕባኽን ቁሩብ ተጸበያ ጥራይ። ከዋርዳኽን ከም ምዃና ተጸበያ ኢኽን። ኣነ ንዓኻትክን ትሕዝናኒ እምበር ሙሉእ መዓልቲ ወላ ክትጻረፋ ተወዓልክን ብዛዕባይ ዝገርመኒ ነገር ኣይኮነን። ምኽንያቱ ኣይተሓዘክንን እዩ። ኣይተሓዞን እዩ ሰብ። ዝተፈላለየ ነገር ተታሒዙ ስለ ዘሎ። ሰብኣያ ኤርትራዊ ኮይኑ፣ ሰብኣያ ኣምሓራይ ኮይኑ፣ ሰብኣያ ኦሮሞ ኮይኑ፣ ሰበይቱ ገለ ኮይና ብዘይግድስ ምስ ዝኾነ ክመራዓው ይኽእል እዩ። ምስ ስዊድን ክመራዓው ይኽእል እዩ። ምስ ጀርመን ይምርዖ፣ ምስ ኣሜሪካዊ ክምርዖ ይኽእል እዩ። እሱ ይኮነን ትሽግር። ምስ ማንም ክዋሰብ ይኽእል። ደቅና ምስ ካልእ ዓሌታት ተዋሲበን እየን። ኖርማል እዩ። ግን ምክብባር እዩ ትቐንዲ። ትኸብር ዲኻ ኣይትኸብር እዩ ዘሎ። ምስ ወዲ ዓድኻ እውን እኮ ትኸብር ማለት ኣይኮነን። ወዲ ዓድኻ እውን እኮ ራሲስት ክኸውን ይኽእል እዩ። ጎረቤት ዓድኻ እውን፣ ኣንትን ዓጋመ እንዳበሉ ኣብ ሓዳረን ኣብ ገፀን ጡፍ ዝብልለን እኮ ንፈልጥ ኢና። ኣንቲ ዓጋመ እንዳበሉ። ስለዚ እዚታት እንዳሃለወ ዘየሕምመኩም ሰባት እንድሕር ኣሊኹም፣ ይርድኣኒ እዩ። ኣነ ግን ስጋብ ዘሕምመኒ ግን ክዛረበሉ መሰለ እዩ። ደረጃይ ኣጸቢቐ ፈልጥ እየ። ክቃላዕ ኣለዎ ኢለ ዝኣምን ሰብ ክቃላዕ ኣለዎ። ምኽንያቱ እቶም ራሲስት ምዃኖም ራሲስት ክበሃሉ ኣለዎም። እቶም ዘርእኛታት፣ እቶም ሓሰውቲ ሓሰውቲ ኢሎም ክቕመጡ ኣለዎም። እቶም ሙናፊቂን ሙናፊቂን ክኾኑ ኣለዎም። እቶም ሓቀኛታት ኩሉ ሸሽሙ ክሕዝ ኣለዎ። ንሓሳዊ እንዳተኸላኸልካ፣ ንሌባ እንዳሳረቕካ፣ እዚ ኣነ ኣይድግፎን እየ። ብዘይግድስ መን ይግበሮ፣ መን ይግበሮ። ወላ፣ ብናሃተይ ሕማቕ እንዳገበረ እውን ዝድግፍ ኣይኮንኩ። ስለዚ ብኸምዚ ጌርኩም ውሰድዎ። ኣንቱም፣ ደገፍቲ፣ ጸላእትና ኮንኩም ዘለኹም፣ ያ፣ ግዜ ወዲኣ፣ ግዜ የብለይን። ሸር በልዎ ኢኹም፣ ኣስምዕዎም ኢኹም። እዚአ ክብለኩም ደልየ ኣነ። ተረዲእኩምኒ? እቲ ቃልሲ፣ ክቕጽል እዩ። ዝቕየር ነገር የለን። እስከ ያ፣ ክቕበለኩም ቴሌፎን ስለ ዘይክእል፣ ስለዚ እቲ ንዓና፣ ህዝብና ኣብ ከምዚ ዘብፅሖ ርኢኹም ኢኹም። እቶም መራሕቲ እውን ደሓን ፅልኢ ተምፁልና፣ ደሓን ምስ ጎረባብትና፣ ደሓን እንዳበሉ ሕጂ እውን ነቶም መራሕትና እውን ሕጂ ኣብ ከምዚኣ ኢልና ኢና ንጥምተኩም ዘለና። ከምዚኣ ኢልና ኢና ከም እዝንና 300 ገለን ኢና ንሰምዕ ቃላትኩም በብሓንቲ ኢና ንቆምሎ ዘለና። መራሕቲ ትግራይ እውን ፍለጡ። ምኽንያቱ ማንም ዘሕልፈኩም የለን ሕጂ። ማንም ትግራዋይ ኣየሕልፈኩምን እዩ። ንዕኡ ዘሕጉስን ንዕኡ ዘደስትን ንዕኡ ኣብ ፅቡቕ ደረጃ ዘብፅሕ ተዘይጌርኩም ዝቕበለኩም ሰብ የለን። ስለዚ፣ ቀዳምነት ንህዝብና ኢና ንሓሊ ዘለና። እዚ ህዝቢ እዚ ብጣዕሚ፣ ብዙሕ ገበን ወሪድዎ እዩ። ካብ ዘለኣለም ጀሚሩ፣ ካብ በዓል ግዜ ምኒልክ ቅድሚኡ ጀሚሩ ክንደይ ገበን ወሪድዎ እዩ። ንሱ እዩ ድማ ድሕሪት 10 ግዜ ዝመልሶ ዘሎ። ሕጂ ድማ ርኢኹሞም ኢኹም እቶም ጎረባብቲ ጸላእትና። ትግራይ ከመይ ጌራ ማዕቢላ? ንምንታይ ማዕቢላ? ድሕሪት 40 ዓመት፣ 50 ዓመት ክንመልሰኩም ኢና ኢሎም። እዚ ሓሳዳ ደይኮነን እዩ። ጽልኢ ደይኮነን እዩ እዚ። ካብዚ ዝዓቢ ጽልኢ እንታይ ኣሎ ድዩ? እዋ፣ ንሕናሲ ኣይንጸልአኩምን ኢና። ንሕናሲ ከምዚ ትብሉ ዘለኹም ሕጂ እንታይ ዓይነት ሓሶት ኢኹም፣ ትዛረቡ ዘለኹም? ኪድ እንደብ ካልእኻ ሰሓቕ፣ እስኻ ትሰሓቕ መጺኻ። ናይ ትግራይ ንፈልጥ እኳ እዩ። ናይ ትግራይ ስእሊ ጌርኩም ገለ ገለ ጌርኩም ፈልጥ እየ ተጋሩ ከም ዘይኮንኩም። ተጋሩ ወላ ደኣ እኳ እቲ ናይ ሕልንኦም ናይ ጽቡቕ ሕልና ስለ ዝበዝሕ እኳ እዮም ንሳቶም ዝቃወሙ። ከምዚ ትበሊ ከም ዝብሉ ይርድኣኒ እዩ። ግን ቀስቀስ እንዳበለ ንዖም ክርድኡ። ግን ዝበዝሕ ትግራዋይ ግን ይፈልጥ እየ ከምቲ ናተይ ኣተሓሳስባ ከም ዘለዎ። ዝበዝሕ እዩ ድማ ዘግድሰኒ ኣነ። ኣብ ኩሉ ዝበዝሕ እዩ ዘግድሰኒ። ኣብ ትግራዋይ ዝበዝሕ እዩ ዘግድሰኒ። ኣብቶም ጸላእትና እውን እቶም ዝበዝሑ እንታይ ከም ዝብሉ እዩ ዘግድሰኒ። ብውሕድ ዝኸይድ ኣይኮንኩን ኣነ። ኣብ ዝኾነ ሕጊ ብውሕድ ኣይክየድን እዩ። ብናይ ብዙሕ እዩ ዝኽየድ። ሕጊ ከቕምጡ ከለዉ ከማናይ ብናይ ማጆሪቲ መብዛሕቲ ኢሎም እዮም ዘቕምጥዎ። ስለዚ ብናይ መብዛሕቲ ኢኻ ትኸይድ እምበር ብናይ ውሕዳት ኣይኮንካን ትኸይድ። ጽልኢ እዚኦም ተጋሩ መሲሎም ተጋሩ ኢና ኢሎም ዘዕገርግሩ ዘለዉ መናእሰይ ለይትን ቀትርን ዝወፁ ዘለዉ ተጋሩ ይኮኑን። ቀዳማይ ነገር ተጋሩ ይኮኑን። ተጋሩ ይኮኑን። ወላ ተጋሩ ኢና ተበሉ ተጋሩ ይኮኑን። ካልኣይ ድማ ንመን ረብሓ ከም ዝሓስቡ ዘለዉ ሲ ቀስቀስ እንዳበለ ክበርሀልኩም እዩ። ስለዚ ዓሻ ትግራዋይ የለን እንዲ ዝበሃል፣ ዓሻ ትግራዋይ ልቢ ከም ሃገሩ እንዲ ዝበሃል። እስኪ ኣብዚ እዋን እዚ ከምኡ እንድሕር ኮንኩም ተጋሩ ንርኢ። ወላስ ከምቲ ንሳቶም ዝብሉና ደናቁር እዮም፣ ዓያሾ እዮም፣ ገንዘብ ተሂብካዮም ዝግዝኦም ብገንዘብ ዝኣምኑ እዮም እዚ ዝበሃል፣ እዚ ኩሉ ሓሶት ወረታት ዝበሃል ከም ብሓቂ ክትትግብርዎ ተደሊኹም፣ ኣነ ግን ከምኡ ከም ዘይኮነ ስለ ዝፈልጥ፣ ትግራዋይ ቆራጽ እዩ። ትግራዋይ ኣብ ዝሓዞ ኣብ መርገጹ ሓንቲ እዩ፣ ዝጋላበጥ ኣይኮነን ከም ነፋሒቶ። ንሕና ከምኡ የብልና። ሓንቲ እያ መስመርና፣ በቃ ሓንቲ እያ መንገድና። ኣነ ዝፈልጥ ጠባይ ትግራዋይ ከምኡ እዩ፣ ብውሕድ እኳ ከምኡ እዩ። እዚኦም ወረኛ ትግራዋይ ከምዚ ግልብጥ ግልብጥ ዝብል ተኮይኑ ሰብ ኣይፈትዎም ከማን። ኣብቲ ሕብረተሰብና ኣዑዙ ቢላህ ኩሉ ሰብ ኩሉ ይጸልኦ ክነግረኩም። ኣብ ትግራዋይ ከምኡ ሓሶት መባጻጽሕን ገለመለ ዝገብር ቅቡል ኣይኮነን ኣብ ሕብረተሰብ ትግራዋይ። ኣነ ከም ዝፈልጦ ኣብ ናህና ወረኛ እዩ ዝበሃል። በቃ እዚ ወረኛ ዝእከለ ወረኛ ክተብጽሐሉ በዓል ኣደይ እንታይ ገብራ ነይሮም መስለኩም? ወረ ክበጽሓለን እንድሕር ደልየን መን እዩ እቲ ሓሳዊ መን እዩ እቲ ወረኛ ጸዊዐን ንዑ እየን ዝነግርኦ ነይረን። ስጋብ ከምዚ እየን ለባማት ነይረን። መልእኽቲ ዘረባ ተመጺእወን ነቲ ወረኛ ይነግርኦ፣ ምኽንያቱ ከም ዘብጽሐለን። እቲ ዘምጽአልካ ከም ዘብጽሐልካ ስለ ትፈልጥ ማለት እዩ። ከምኡ እየን ነይረን። እቲ ወረኛ ሒዙ ወረ ሓሶት ናይ ካልእ ሒዙ ዝመጽእ ናትካ እውን ስለ ዝወስድ ስለ ዝፈልጣ ከምኡ ገይረን የብጽሓ ነይረን። ስለዚ ንለብም፣ ሕጂ እውን ንለብም፣ ሕጂ እውን ንህዝብና ንስራሕ፣ ንህዝብና ድምፂ ንኹን። እዚ ድማ ሓደ ካብቲ ንህዝብና ድምፂ እዩ። ሓሰውትን ሙናፊቂንን ዘይኮነ ዝዛረቡን ምግላፅ ኣገዳሲ እዩ። ምክንያቱ ጸላእትና ነይሮም ኣብ መንጎ ጋና ምጽእ ኢሎም ይቅርታ ኢሎም ኣብ ውሽጥና ኣትዮም ክንደይ ኢንፎርሜሽን ከም ዘሕልፉ፣ ክንደይ ህዝብና ከም ዘቕተሉ ክትፈልጡ ኣለኩም። ስለዚ ንዓና ሰሪሑልና ዝበሃል ነገር የለን። ማንም ሰብ ንፈጣሪ ኢሉ ይስራሕ፣ ንርእሱ ኢሉ ይስራሕ እምበር ንማንም ኢሉ ዝሰርሕ ኣይኮነን። ስለዚ ሓሶት እዩ፣ ሓሶት እዩ። ስለዚ ንሕና ንለብም እየ ዝብል። የቐንየለይ፣ ብጣዕሚ እየ ዘመስግን። ኣብ መጻኢ መደብና ስጋብ ንራኸብ ኣስፊሕና ብዛዕባ እዚኣ መጽሓፍ እዚኣ ኸዓ ኣንቢበ ብዛዕባ ራሲስትነት እዚኣ ስትሩክቱር ራሲስም እያ ትብሎ። ስትሩክቱር ራሲስም ዝበሃል ኣብ ሓደ ሕብረተሰብ ሲ ተደራጀወ ራሲስምነት ተደራጀወ። በቃ ኣብ ዝኸድካዮ ዓጋመ፣ ኣብ ዝኸድካዮ ዓጋመ፣ ካበይ መጺኺ? ካብዚ ዓዲ ዲኻ? ኣይኮንኩን። ኣሃ፣ ኩላህና ሓደ ኢና። እሞ ሓደ ተኾይና ደኣ እንታይ ከምኡ ዘብል ኣለካ? ሓደ ኣይኮናን። ሓደ ስለ ዘይኮና ኢና። ንሕና ግን ብሓፈሽኡ ክንሓትት ከለና ሰብ ከማን ሓበሻ ዲኻ ኢልና ኢና ንሓትት። ምክንያቱ ሓበሻ ኮይኑ ኩሉ ዘጠቓልል ክኸውን ይኽእል እዩ። ኦሮሞ፣ ኣምሓራይ፣ ትግራዋይ፣ ኤርትራዊ ኩሉ ዘጠቓልል ስለ ዝኾነ ሓበሻ ኢልና ንጽውዕ። ንሕና ፈሊና ከማን ካብዚ ኢኻ ኢልና ኣይንጽውዕ ኢና ንሕና ተጋሩ። ምክንያቱ ስለ ንፈልጥ ካብ ኩሉ ክኸውን ስለ ዝኽእል ክብረት ነቲ ሰብ ኣኽቢርካ። እቲ ካልእ ግን ከምኡ ኣይኮነን ዝርእየካ። ብትግራውነትካ ክፈልጥ መዓልቲ ከማን ካብ ዓይኑ ከም ትወድቕ እዩ ዘርእየካ። ካብ ዓይኑ ከም ትወድቕ። ምክንያቱ ኣይደልን እዩ በቃ። ምሁር ትግራዋይ ክርኢ ኣይኣምንን። መልክዐኛ ትግራዋይ ክርኢ ኣይደሊ። ሃፍታም ትግራዋይ ክርኢ ኣይደሊ። ዝረጎደ ኣብ ትግራይ መጺኦም እኮ ዝረጎደ ትግራዋይ ሪኦም እኮ እዮም። ሰራቂ ሰሪቑ እዩ ረጒዱ ዝብሉ እኮ እዮም። ሕብረተሰብ እኮ እዮም። ስጋብ ከምዚ ጽልኢ ኣለዎም ትግራዋይ። እቲ ብውሽጢ ዝሰድዎ ተትርእዩ ነይርኩም፣ እንታይ ከም ዝብሉ ተትርእይዎም ነይርኩም፣ ብጣዕሚ እዩ ዝገርመኩም። ስለዚ ሓደ ሓደ ኣይትበሉኒ። እዞም ሓደ ሓደ ትርእይዎም ዘለኹም ናይቲ ሕብረተሰብ ሳምፕል እዮም፣ ምሳሌታት እዮም። ስለ ዘሎ እዩ፣ እቲ ሕብረተሰብ ብጣዕሚ ዲፕሊ ስለ ዘሎ እዩ። ግን ጥዑያት ኣለዉ ዶ? እወ ኣለዉ፣ ኣለዉ። ኣብ መንጎ ጥዑያት ድማ ኣለዉ፣ ኣይረሳዕኹምን። ነቶም ጥዑይ ይዛረቡ፣ ጥዑይ ደው ኢልኩም ጥዑይ ትብሉኒ፣ ንሕና እኮ ተዋሊድና ኢና ምሳኻትኩም ገለ መለ ትብሉኒ ኸዓ፣ እወ ኣለኹም፣ ፈልጥ ፈልጥ። ግን ንስኻትኩም እቶም ተዋሊድና ትብሉ እውን ንዕኦም መሲልኩም ኢኹም ትነብሩ። እቶም ተጋሩ ንዕኦም ተመሪዕኹም ትነብሩ፣ ንዕኦም ኣፍቲኹም ኢኹም ትነብሩ እምበር ብትግራውነትኩም ተሓቢንኩም ትነብሩ እውን ብዙሓት ዘይኮንኩም ኣለኹም ኢኹም። ተሓቢእኹም ኢኹም ትነብሩ። ንዕኦም መሲልኩም ኢኹም ትነብሩ። ውሕዳት እዩ በቃ። ንሕና ኣብ ገዛና ዝኣተዋ ብምሉአን ኣሕዋትና ኣኮታትና ተመርዐወን ካብዘን ጎረባብትና ካብ ተጋሩ ኣይንፈልየንን ኢና። ሓንቲ መዓልቲ ሕማቕ ክዛረባ ሰሚዕና ኣለና ኣይንፈልጥን። ዕድሚአን ሙሉእ ከቢረን ተኸባቢረን ምሳና ዝነበራ እየን። ስለዚ ነዚአን ንኸብረን ነኽብረን ኢና፣ ንፈትወን ኢና። ምኽንያቱ፣ ብመንነተን ይኸብራ፣ ብመንነትና የኽብራልና፣ ተኸባቢርና ንነብር፣ ጸገም የብልና። ንፈትወን ይፈትዋና። ስጋብ ሎሚ ጽቡቕ ነልዕለን፣ ጽቡቕ የልዕላና። ኣብ ኣፈን ከፊተን ዝጻረፋ ተዝኾና ግን ኣብ ገዛና፣ ወላሂ ብለክንም ኣለኹ፣ ኣብ ገዛና ብምሉእ ቤተሰብና ሓንቲ ተቐምጣ ሰበይቲ የላ። ሓደ ወድና ተመርዒዋ፣ ኣኮታትና ወላ ኣሕዋትና ተመርዒዮማ፣ እሞ ትጻረፍ፣ እሞ ትናዕቕ፣ ናብ ገዛና ኣትያ ማንም ዘቐምጣ የለን ክነግረኩም። ብኸምኡ ስለ ዝኾነ ተኸቢረን ተኸባቢረን የነብራ። ምኽንያቱ ብምሉእ ቤተሰብና ብትግራውነቱ ዝኾርዕን ዝሕበንን ዝጻረፍ ዘይፈቱ ቤተሰብ እዩ ዘለና። ስለዚ፣ ትመጽእ ሕጂ እውን ደቅና ዝምርዓዋ ወላ ደቂ ደቅና ዝምርዓዋ እውን እንድሕር ኣለየን ኮይነን ከቢረን ተዘይከቢረን ተዘየኽቢረን ከም ትግራውነትና ተዘየኽቢረናና ማንም ክንዚኣ ከም ጨርቂ እዩ ዝርእየን ንዓኣተን ከማን ሰብ ዘቕርበን ሰብ እውን የለን። ስለዚ፣ እዚ እዩ። ስለዚ እቲ ምክብባር ስለ ዘየለ እዩ ዘዛርበና ዘሎ። ሰብ ክኸብር ኣለዎ፣ ክኸብር ኣለዎ፣ ክኸብር ተደልዩ ክኸብር ኣለዎ። እዚ ተሳኢኑ ዘሎ፣ ካብ ዕግርግር ምባል ኣብቲ ሕብረተሰባት መጺኻ ትኽክል ጸገም ኣለና፣ ሽግር ኣለና፣ ክንቅየር ኣለና። ምሽ ንክልተ ወዲ 2 ዓመት ቆልዓ ዓጋመ እንተኢሉ ኣፍንጭኡ ክትሕዝ ክተምህሮ ኣብዚ ክፍለ ዘመን እዚ ሸም እዩ፣ ሸም እዩ፣ ብጣዕሚ ሸም እዩ። ግን ኣለዉ፣ ኣለዉ፣ ስቲል ኣለዉ። ምኽንያቱ ማዕረ ከምዚ ጸልኢ ሒዞም እዮም ዝኸዱ። እዚአ ክብለኩም ደልየ፣ የቐንየለይ፣ ብጣዕሚ እየ ዘመስግን። ብጣዕሚ ደገፍተይ ብጣዕሚ እየ ዘመስግነኩም። ሸር በልዎ፣ ተኣምኑሉ ሓሳበይ። ይፈልጥ እየ፣ ማንም ትግራዋይ ጽልኢ ክመሃር ከም ዘይደሊ፣ ጽልኢ ከምህር ከም ዘይደሊ ይፈልጥ እየ። ኣነ እውን ጽልኢ ኮንኩን ዘምህር ዘለኹ፣ ኣነ ግን ጽልኢ እየ ዘቃልዕ ዘለኹ። ሓቂ ኢና ነቃልዕ ዘለና። እቲ ሓቂ ምቅላዕ ኣይትጽልእዎ። ክቃላዕ ኣለዎ፣ ክወጽእ ኣለዎ፣ ክዝረበሉ ኣለዎ። ተተዘሪብሉ እዩ መፍትሒ ዝርከበሉ። ተተዘሪብሉ መፍትሒ ይርከበሉ። ሸፍኖ፣ ሸፍኖ፣ ዓፍኖ፣ ዓፍኖ ግን ከምኡ እንዳበሉ ርኢኹም እዮም ህዝቢ ትግራይ ኣብሊዖሞ እዮም። ግደፉ፣ ኣንቱም ከምዚ ይገብሩና ኣለዉ ተተባሃለ፣ በቃ እንዶ ንጽልኢ ተምጹልና፣ ጸላእቲ እንዶ ይተብዝሑልና፣ ገለ እንዳበሉ ብምሉእ እቲ ህዝቢ ኢትዮጵያ፣ ብምሉእ ጎረቤት ሃገር ጸላኢ ስጋብ ዝገብሩ ባዕላቶም ኣምጺኦምልና። ወሪድዎ ትግራዋይ ደኣ ምስ መን ይጻላእ ደኣ? ኣብይ ኣሕመድ እውን እኮ መስኪሩሉ እዩ። ትግራዋይ ምስ ኩሉ ተጎረባቢቱ ማንም ጽልኢ ይገበረን እኮ ኢሉ መስኪሩ እዩ ባዕሉ። ምስ ኦሮሞ ተጎረባቢቱ ጽልኢ የብሉን። ምስ ሶማል ተጎረባቢቱ ጽልኢ የብሉን። ምስ ዓፋር ተጎረባቢቱ ጽልኢ የብሉን። ትርእይዎም ኣለኹም፣ TDF ከኣ ባዕላቶም ይቕበልዎም ኣለዉ። ንምንታይ? ሰብ ኣኽቢሮም፣ ብትሕትና ስለ ዝኣትውዎም ዘለዉ፣ ንሕማቕ ከም ዘይመጽዎም፣ ንጸላኢ ከጥፍኡ ስለ ጥራይ ስለ ዝመጹ። ሕጂ እውን ርኢኹሞም እቶም ወጣት ናይ TDF እንታይ ይብሉ ኣለዉ? ምስ ህዝቢ ጽልኢ የብልናን ይብሉ ኣለዉ ንሳቶም። ምስ ህዝቢ ጽልኢ የብልናን። ስጋብ ከምዚ እዩ ህዝቢ ትግራይ። ንሳቶም ዘይበልዎ ግን ንሕና ክንብሎ ኢና። ምኽንያቱ ንሳቶም ዘይርእይዎ ንሕና ንሪኦ። ንሳቶም ዝርእይዎ ከዓ ንሕና ንሪኦ። እዚ ሜድያ ድማ ንዓና ሜድያ ስለ ዘጥፈአና ብሜድያ ጌርና ከዓ ድሕሪ ሕጂ ንሳቶም ጽቡቕ ስራሕ ዝገበርዎ ከይተዛረቡ፣ ዘገፍዎ ከይተዛረቡ፣ ዓዲ ዘልምዕዎ ከይተዛረቡ ምንም ዜሮ ከም ዝገበሩ ኣውፂኦሞም ክሒዶሞ እዮም። ስለዚ ናይ ግድን ክዝረበሉ ኣለዎ፣ ክፀሓፈሉ ኣለዎ፣ ክግጠመሉ ኣለዎ፣ ክወፅእ ኣለዎ ኩሉ ነገር። ታሪኽና ከም ብሓድሽ ክህንደስ ኣለዎ፣ ክፀሓፍ ኣለዎ። ታሪኽና ብካልኦት እንዳተበከነ እዩ፣ ዘለኣለም እንዳተበከነ እዩ። ስለዚ ትግራዋይ ታሪኽካ ባዕልኻ ፀሓፍ፣ ሓቅነትካ ባዕልኻ ፀሓፍ፣ ስምዒትካ ባዕልኻ ፀሓፍ፣ ዘለካ ጉዳይ ባዕልኻ ተዛረብ። ማንም ባዕሉ ካልእ ክዛረበልካ ኣይትፍቀድ። ንዓይ ጉዳይ ባዕለይ ይዛረበሉ። ማንም ንዓይ ተሓሊቑ ወፂኡ ክዛረበለይ ኣይደልን እየ። መልሓስ ኣለኒ፣ ሓንጎል ኣለኒ፣ ረቢ ዝሃበኒ ባዕለይ ክካትዐሉ እየ። ንዓይ ዝምልከተኒ እውን ባዕለይ ይካትዐሉ እየ። ማንም ቤተሰብ ንዓይ ወፂኡ ተኻቲዑለይ ኣይፈልጥን። እዞም ኩሎም ቤተሰብ ኣለዉ ብዛ ዓዲ ትፈልጡ፣ ንዑ ውፁ ሜድያ ተዛረቡ ተዝብሉ ማንም ኣይካትዓለይን። ምኽንያቱ ይፈልጡ እዮም። ኣየድልየንን እዩ ምክታዕ። ባዕላ ትዋፅኦ ኢላ ስለ ዝኣምኑለይ። ከምዚ ስቕ ኢልካ ኖ ስውዓት ዘመድና እያ፣ ሓፍትና እያ ስለ ዝኾነት እሞ ክንከላኸለላ የለን። ርእየ ኣይፈልጥን፣ ሰሚዐ ኣይፈልጥን። ከምኡ ገይሮም ኣይፈልጡን። ወንመጻኢ እውን ኣይገብሩን እዮም። ኣነ እውን ኣይጽበዮምን እየ። ምኽንያቱ ብሓቂ ዝሓዘ ረቢ ኣለዎ። ደጋፊ ቀንዲ ረቢ ስለ ዘለዎ፣ ንሕና እዚ ሓሳዳ እዚ፣ እዚ ጽልኢ እዚ ቀደም ተተኸለ፣ ንሕና ሕጂ ንዑ ኢና ንዛረበሉ ዘለና። ስለዚ፣ ደገፍተይን ተኸታተልተይን ንዓይ እኹል ኢኹም ንስኻትኩም። ናይ ዝበዛሕካ ኣይኮነን፣ ውሕድ እውን ብዙሕ ክሰርሕ ይኽእል እዩ። በረካ እዩ ዘድልዮ። ስለዚ፣ ሸር በልዎ ኢኹም፣ ጽሑፉ ትህልው ትኾኑ ኢኹም። ኣኺላትኒ ሰዓት። እሺ። ስራሕ ክኣቱ እየ። የቐንየለይ። እንተኽኢለ ብድምፂ፣ ክኣቱ እየ። ተደየለ ግን፣ የቐንየለይ። ኦኬ። እሺ በሉ፣ ጽቡቕ ለይቲ፣ ጽቡቕ ምሸት። እወ፣ ክትድውሊ ደሊኺ ሚያ፣ ግን ኣይክእልን፣ ግዜ የብለይን። ርኢኺ፣ ደንጉየ ክኣቱ እየ ከማን። ንስራሕ ክኣቱ እየ ሕጂ። የቐንየለይ። ኦኬ፣ ሽክረን፣ ሽክረን። ናይ እንታይ ሽሙ ዘሎ ከማን ጋና ይሰደዱለይ፣ ናይ ራሻ ኢንተርቪው ገይረ ነይረ እውን፣ ንሱ እውን ከውርዶ እየ። ሼር ኣይተስነፉ ኢኹም። ብሕልፊ ኣብ ዓዲ ዓረብ ዘለኽን፣ ናብ ዓዲ ዓረብ ዘለዉ ኣብ ጸሓሎም፣ ምናልባት ናይቶም ስዑድያ ዘለዉ ኣሕዋትና ሽግራት ሰሚዖም፣ ምናልባት ኣይፍለጥን፣ ሓደ ጥዑይ ሰብ ክተሓባበር ይኽእል እዩ። ስለዚ የቐንየልና፣ ክብረት ይሃበልና፣ ክብረት ዝሃበ ክብረት ይሃቦ፣ ሕስረት ዝሃበ ድማ ረቢ ይምለሰሉ፣ ረቢ ይፍደየሉ። ያላ፣ ደሓን ሕደሩ፣ ጽቡቕ ለይቲ። ያላ፣ وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته.